كما يتقني تخاتاتلت مدب ايتيب انكو عدا حان مصاحوم لما عالت خاني كابت نايز حالف مالت فليز بلا مدب حيزركم مزير لخو قدمنا بتي مدب تمرت متاونا قن كيحبركم دلزي ايتيوب اب فيسبوك ايتيوب education يكون ترحبو تخلو ويكاب تويتر ايتيوب حادا يلكم لخونا كومنت ويدخونا حتوتات تحاليكم زعبا ابزد لحبو تمرت مالتيو تحطو ويرئيتو اختبو تخلو مالتيو ሕጂ ካብቲ ናይ ዝሓለፈ ማለት ዝቐፀለ ናይ ሎም መዓልቲ መደብ ከኣነ ንምሃሮ ብዛዕባ ሱብስታንቲቭ እዩ ሕጂ ሱብስታንቲቭ ክንብል ከለና እንታይ ማለት እዩ ስም ማለት እዩ ስም ማለት እዩ ሕጂ ሱብስታንቲቭ ቁርብ ካብቲ ናይ ናውን ንብሎ ናይ እንግሊሽ ፍልይ ዝበለ ስለ ዝኾነ እንታይ እቲ ፍልያቱ ብቕልል ዝበለ መንገዲ ቀዳማይ ክፋል ሎም መዓልቲ ከቕርበልኩም እየ ካልኣይ ክፋል ከዓ ትቕፅል ቪድዮ ክነቕርብ ኢና ማለት እዩ ሕጂ ሱብስታንቲቭ ክንብል ከለና እንታይ ይብላ ኣሎ ብዚ ኣርናብን ፖፐርሶን ስቴለር ቲንግ ኦሰቢዳ ሕጂ ሱብስታንቲቭ ክበሃል ከሎ ሽም ኮይኑ ናይ ሰብ ክኾን ይኽእል ናይ ቦታ ክኾን ይኽእል ወይ ከዓ ናይ ነገር ክኾን ይኽእል ሕጂ ንኣብነት ሩነ ብለና ኣሎ ብዚ ቶበ ኦስሎ ላረር ኦሰቢዳ ሕጂ እዚኦም ኩሎም ኣስማት እዮም ማለት እዩ ድሓር ኣብዚ እንታይ ኢልና ቢደለር ሱብስታንቲቭ ኢትቱ ኢልና ያለና ሕጂ ኤገናብን ወይ ከዓ ፌለስናብን ሕጂ እቲ ሱብስታንቲቭ ዝበሃል ስም ኮይኑ ኣብ ክልተ ይምቀል ሕጂ ስም ክብለኩም ከለኹ ኩሉ ነገር ኣብዚ ዓለም ዘሎ ማለት ካብ ነፍስኩም ጀሚርኩም ማለት እዩ ኩሉ ዓይንና ገፅና ክዳንና ኦኬያለ ኩሉ ማለት እዩ እቲ መፅሓፍቲ ኮምፒውተር ኩሉ እዚ ሕጂ ስም እዩ ሕጂ ኣብዚ ዝጠቃልል ግን እቲ ስም ክንብል ከለና ኣብዚ ናይ ኖርዌጅን ኣብ ክልተ ይምቀል ሓደ ኤገናብን ይበሃል ወይ ከዓ ናይ ውልቂ ስም ይበሃል ወይ ከዓ ፌለስናብ ወይ ከዓ ናይ ሓባር ስም ሕጂ እንታይ እዩ ፍልልዮም ኣብ መንጎ እዞም ኤገናብንን ፌለስናብን ከዓ ክንርኢ ኢና ማለት እዩ ምክንያቱ እዚኦም ኣፀቢቕካ ምስ ተረዳእኻ ከድሓር ናብቲ ውሽጢ ኣትኻ ብዕሙቕ ዝበለ ክትፈልጦ ትኽእል እቲ ሱብስታንቲቭ እንታይ ምዃኑ ማለት እዩ ሕጂ እዚ ከምዚ ንሪኦ ዘለና ኤገናብን ክንብል ከለና ናይ ውልቂ ስም ማለት እዩ ናብን ፖስቴደ ኦግ ፐርሶነር ኦግ ኖን ኣንዶ ስፔሲየል ቲንገና ሕጂ ነገራት ክኸውን ይኽእል ሰባት ክኸውን ይኽእል እዚኢታት ኩሉ ሕጂ ወይ ቦታታት እውን ክኸውን ይኽእል ግን እንታይ ሕጂ ቪርክሊ ወይ ከዓ ስፔሲፊክ ወይ ከዓ ንፁር ፍሉጥ ክስታይ ኣሎ ማለት እዩ ሽም ናይቲ ሰብ ወይ ከዓ ናይቲ ቦታ ድሕር ንጥቀም ኮይና እንታይ ይበሃል እዚ ኤገናብን ይበሃል ወይ ከዓ ናይ ውልቂ ሰብ ቢብሩከር ስቱር ቡክስታበ ፈሽት ኢና ንኣብነት ኩሉ ግዜ እዞም ናይ ውልቂ ስም ወይ ከዓ ናይ ሓቂ ሽም ንጥቀመሎም ድሕር ኮይና እቲ ቡክስታበ ወይ ከዓ ኣፃሓፎም እቲ ናይ መጀመርያ ፊደል ብዓቢ ንፅሕፎ ማለት እዩ ሕጊ እዚ ሕጂ ንኣብነት ኣብዚኣ ኣነ ብል ኣለኹ ኣርላር ፖኤንስኩለ ኢ ኦስሎ ሕጂ እዞም ቀይሕ ገይረሎም ዘለኹ ኣርባዕቲኦም ኩሎም ሱብስታንቲቭ እዮም ብሓፈሻ ማለት እዩ ኣብዚ ግን ኤገናብንን እቶም ፌለስናብን ተሓዊሶም እዮም ተፃሒፎም ዘለዉ ሕጂ ቅድም ከረድአኩም እቶም ኤገናብን ኣየኖት ምዃኖም እቶም ኤገናብን ዝበሃሉ እዚ ኣነ ከምኡ ከዓኒ ኦስሎ ሕጂ ኣነ ብምንታይ ፅሒፍና ኣለና እዚኣ ብዓቢ ፅሒፍና ኣለና ሕጂ እንታይ ኤገናብን እያ ማለት እዩ ኤገናብን ናይ ውልቂ ሰብ እያ ኢልና እንደገና ኦስሎ ከዓ ብዓባይ ፅሒፍ እያ ኣለኹ ሕጂ እንታይ ኣሳኻ ኤገናብን ወይ ከዓ ናይ ውልቂ ስም እያ ሕጂ እዚአን ክልተ ኤገናብን ኣብዛ ሓረግ እዚኣ ወይ ከዓ ኣብዛ ሰንተንስ እያ ረኺብናየን ኣለና ማለት እዩ ድሓር ንቅፅል ከለና ሕጂ ኣብቲ ፌለስ ወይ ከዓ ናይ ሓባር ስም ክንኣቱ ከለና ፌለስናብን ኣርኡር ዱካን ሰተ ኣርቲክለን ሕጂ ኤን ኣይ ኤለር ኤት ፎራር ሕጂ እዞም ፌለስ ወይ ከዓ ናይ ሓባር ስም ዝበሃሉ ካብቶም ኤገን ናብን ወይ ከዓ ናይ ውልቂ ስም ዝበሃሉ ፍልልዮም እንታይ እዩ እዞም ፌለስናብን ኩሉ ግዜ ቃላት ወይ ከዓ ከም ስታይ ማለት እዩ ኤን ወይ ከዓ ኣይ ወይ ከዓ ኤት ዝበሃሉ ስታያት ይእትዉ ማለት እዮም ናይ ፆታ መለለይ ቃላት ማለት እዮም ናይ ፆታስ መለለይ ማለት እዮም ሕጂ እዞም ፌለስናብን እንታይ ፍልዮም ዊብሩከር ሊትል ቡክስታበ ፈሽት ኢናብነት መብዛሕትኦም እዞም ዳርጋ ኩሎም እዞም ፌለስናብን ዝበሃሉ ብንእሽተ ኢና ንፅሕፎም ከምቶም ናይ ኤገናብን ብዓቢ ይኮንና ንፅሕፎም ሕጂ ካብቲ እታ ናይ ዓንተ ወይ ነበረት ሓረግ ሰንተንስ እንደገና ደጊመ ብዝምፅእ ኣለኹ ማለት እዩ እዚኣ እንታይ ኢለኩም ነይረ ብዓብ ስለ ተፃሒፋ ደላ ኣነ ሽም ናይ ሰብ ናይ ውልቂ ናይ ሓቀኛ ሰብ ስለ ዝኾነ ኤገናብን ይበሃል ሱብስታንቲቭ ኮይኑ ሲ ኤገናብን ወይ ከዓ ሓደ ክፋል ናይ ሱብስታንቲቭ ኮይኑ ኣሎ ማለት እዩ ኤገናብን ድሓረይ ኣብዚ እንታይ መፂና ኣለና ላረር ስኩለ መፂሉ ሕጂ እታ ላረር ኤል
بسمياوي حبر جاري الله تا اس كاب سمياوي تاي مالتي ابزي تا لارر سبستانتيف كوينا جن لارر ممهري ممهر حجي حفشاوي ممهر ناي جرمن كون خيل ناي اسبانيول كون خيل ناي تشاينا كون خيل ناي هندو كون خيل ناي استفلالي مل عالم دلو ممهر إنا نبدلنا حجي مان حجي حافشاوي كافيلس نابن سلازخونه اتي ال كل جزء بنيشتين صحفه بخوم مخنيات تاسمياوي تنيشتي صحيح يالله حجي زيا لارر تصحيح على الحافشاوي سلازخون ممهرنا بعالم دلو انت امزي حجي فيلس نابن وي كان حبر سم نبلو مالتي الدحريو سكولات مت سكولا قابا بعينة سكولا اللو بعالم مالت ناي فرنسا اللو ناي جرمن ناي سبانيش اللو ناي انجليش اللو ناي استفل على عينة ابيات تمرت اللو مالت بعالم ناي استفل على تمرت المهر مالتي حجي إذا سكولة حافشاوي مالتي حافشاو سلازخونه تا اس بخمي صحفيا له بنيشتي صحفيا زي امتاي تاتو اب فيلس وي كامني حبر سمعت يلا مالتي حجي بزخنا استوعل دلنا እዞም ኣነን ኦስሎን ኤገናምን ስለ ዝኾኑ እዚኣቶም ጀስ ኢልና ንፅሕፎም ወል ሓደ ደተሓትት ነገር የብሉን ጥራይ ትሽም ንፅሕፎ ትውዳእ ጥራይ ክንፅሕፎም ከለና እቲ ናይ መጀመርያ ፊደሎም ብዓብ ንፅሕፎ ሕጂ ኣነ እቲ ሽማ እዚኣ ብንእሽተይ ዘይኮነ ብዓብ ንፅሕፋ ማለት እዩ ኦስሎ ከዓኒ እታ ሽም ብዓብ ንፅሕፋ ማለት እዩ ዋላ ካልእ ከተማታት እንድሕር ወሲድና ንኣብነት ከም ستوكهولم حجي اس بعب نصحفه مالتي امستردام بعب نصحفه مالتي واشنطن حجي دبل بويكات دبليو حجي بعب نصحفه مالتي مخنياتو ايجن نابن سلازخونه مالتي حجي ابزيوم ولا حد شجر يمنا حجي تشجر دمص امنتاي ابزوم ني حبر خونو مالتي انتاي تي صقم نايزي امنتاي حجي لارر اوسكولا كلتي امزي امنتاي ناي مالنا فيلس نابن حجي ابن فيلس نابن كل جزء بمنتهى مدلل لي دحرت الموصينا مالتي بناي صوتا إنا نفليم كنفليم كلنا بناي صوتا ان اي ات ندبلنا إنا نأتولم بقدمي مالتي أبقاليم دا أطول أبقاليم كادي أطول خم ردو مالتي حجز كمي مالتي انتهيلنا حجي أب شون مالتي أب صوتا أتينا لنا مالتي كمي مالتي صوتا للهات بتكونوا حجي انتهي مالتي أب صوتا هانشون هونشون انتنشون حجي تصوت هنا سبستانتيف ويك اسم ام ناي نورويجيان ستايمانتي جرامر ويك اسواسو بانستاوي وي تبعتا انستاي اغواغول ويك نيوترال تبهيلو اب سلسته مقال مالتي حجي اتي تبعتا يدبهال كل جزء اب ناي نورويجيان ان يوصل قدم اتي فيلس ويك اتني حبر شم دبلكم حجنا امنت جوت مالت ود مالتي حجي ودي بابا عينت ودي لامو العالم امريكا ولو ساوث امريكا لو تشاينا لو هند لو استراليا لو ود مالت حجي حفشاوي حجي ودي كل جزء تبعتها وصل زخون انتي نتولو مالتي ان بقدميو ان جوت حدا ود مالت ناي انستاي كا اينتو ينت حج بزحد كنستي لو هنداويان لو روسياويان لو امريكاويان لو افريكاويان لو جاباناويان لو حجي تينت ግን حافشاوي الشم ስለዝኾነ كل جزء أنستاوي صوتان تقام الحر كوينا انتهي نتقام مالتي أين أتو مالتي أي ينتن حانتو بار أقول كا إيت مالتي أي تبعتها أي أنستاو مونغول خوانا إيت أتولو حجي زي أتوم فوليات قالات استيات اللو مالتي وخم بعد هيوس اللو فلي كم توق غير خالقوت اللو بزحت قالات مالتهم إيت دوستو مالتي زي حجي بس جزء خاصتين دبل كايت خيد ما كم تناي إنجليش سرع دخان خاصتين بقولون كم زي حقتات الوقت بلو استاي أبنا إنجليش حجي A ويكا أن ويكا ذي قالت تكمي حمزة وسون زي articles مالتيو أبنا نرويجيان جن just نستخدمت مس جزء خاصتين دبل كم دافلت كم تخيد مالتي تكون فرط أدبنا جن تسقطها أب استخدم دمكان مالتي أب سرستخدم دمكان تبعتها أنستاي أقول مالت أي تبعتها أي أنستاي كم مالتي الجبزي إكزامبلر أبنتات اللو صحيفة مالتي هانشون حجي تبعتها ودخلنا أبنت إن جود حدا ودي إن بيل حنت ماكينة إن حاجة زي حاجة مالتهم جاردين قالة إن ستوركا ماكي زي منبر مالتي سديا مالتي
ኤን ወስዱ እዚኣቶም ሁንሾን ከዓ ሕጂ ኣይ ዳመ ኣይ ክሎካ ኣይ ሂተ ኣይ ጋተ ከዓ ኩሉ ሓንቲ ሰበይቲ ሰዓት ሂተ ከዛ ጋተ ጎደና እዚኢታት ከዓ ኣይወስዱ ኣንስታይ ወስዱ ማለት እዩ ኢንቴንሽን ከዓ ባርን ሕጂ ቆልዓይ ግን ኤት እዮም ድህቦ ድወስድ ኤን ወይ ኣይ ንህቦና ንባር ኤት ኢና ንወስዶ ኤት ባር ንብል ሃገር ተኮይንካ ኤትላን ንብል ኤፕለ ከዓ ትፋሕ ወይ ከዓ እንታይ ሜለ ንብሎ ማለት እዩ እዚ ከዓ ኤት ኤፕለ ንብሎ ኤት ቪንዶ ከዓ ክስታይ ማለት እዚ ፊኒስትራ ማለት እዩ ቪንዶ ኤት ስፖሽሞል ከዓ ሕጂ ኤት ወስዱ ማለት እዩ ሕጂም ኣብነታት እምበር ብዙሕ ዝርዝራት ይደሎ ማለት እዩ ሕጂ ንስታይ ማለት እዩ ፅሙቅ ኣቢለ ከብለልኩም ሱብስታንቲቭ ክበሃል ከሎ ስም ኮይኑ ስም ግን ንዝተፈላለየ ንቦታ ክኸውን ክእል ንሰብ ክኸውን ክእል ንነገራት ንጥቀመሉ ክስታይ ማለት እዩ ቃል ማለት እዩ ሕጂ እዚ ሱብስታንቲቭ ከዓ ክልተ ይምቀል ኢና ኣለና እቲ ሓደ ኤገን ናብን እቲ ሓደ ከዓ ፌለስ ናብን እቲ ኤገን ናብን ዝበሃል እቲ ሽም ናይ ሰብ ሽም ናይ ሃገር ሽም ናይ ከተማ ሽም ናይ ዝኾነ ቦታ ሽም ድሕር ኮይኑ እንታይ ንብሎ ኤገን ናብ ንብሎ ሕጂ እቲ ኤገን ናብን ኩሉ ግዜ እቲ ክፅሓፍ ከሎ እታ ናይ መጀመርያ ፊደል ብዓባይ ትፅሓፍ ማለት እዩ ኩሉ ግዜ ብዓባይ ንፅሕፋ ሕጂ ኦስሎ ሕጂ ዋና ከተማ ኦስሎ እያ ምሽ ታኡ ማለት እያ ታ ኦ ከባብ እሳ ሕጂ ብዓባይ ንፅሕፋ ማለት እዩ ኖርጌ ሕጂ ሃገር እያ ምሽ ታ ኤን ሕጂ ብዓባይ ንፅሕፋ ማለት እዩ እዚ ኤገን ናብን ይበሃል ሽም ሰብ ተኮይኑ ከዓ ሕጂ ቶበ ኣነ ሮነ ኩሉ እዚ ከዓ ብምንታይ ፅሓፍ ማለት እዩ ሽም ሰብ ስለዝኾነ ከዓ ብዓብ ፅሓፍ ማለት እዩ ኣብ ፌለስ ናብን ድሕር መፂና ግን ኩሉ ግዜ እቲ ናይ ሓባር ኮይኑ ኩሉ ግዜ እቲ ናይ መጀመርያ ፊደልካ ብንእሽተይ ይፅሓፍ ከም በኣል ላረር ሲከፕላየር ሌገ ፒሎት ዝተፈላለዩ ማለት እዩ እዚኢታት ስታይል ጉት የንተ ገለመለ እዚኦም ኩሎም ኣብ ምንታይ ኣቱ ማለት እዩ ኣብ ፌለስ ይኣቱ ኩሉ ግዜ እዞም ፌለስ ናብን ዝበሃሉ ኣብ ትሕቲ ሱብስታንቲቭ ኮይኖም ብፆታ ኢና ንፈልዮም ብሃንሾን ተባዕታዊ ሁንሾን ኣንስታዊ ወይ ከዓ ኢንቴንሽን ኣጉል ዝኾነ ማለት እዩ ኒውትራል ዝኾነ ማለት እዩ ሕጂ እዚ መስል ቁርብ ማለት እዩ ንስታይ ኩሉ ግዜ እቶም ኤገን ናብን ብዓብ ከም ዝፅሓፉ እቶም ፌለስ ናብን ከዓ ብንእሽተይ ከም ዝፅሓፉ እዚኦም ትዝክሩ እቶም ፌለስ ናብን ኩሉ ግዜ ብፆታ ከም ንፈልዮም ከዓ ማለት እዩ ኣብ ቀፃሊ ቪድዮ ማለት እዩ ዕሙቕ ኢለ ኣብ ውሽጢ ኣቲና ከመይ ጌርና ከም ትንትኖም ከዓ ስታይ ክንገብሮም ኢና ኣናላይዝ ክንገብሮም ኢና ማለት እዩ ክሳብ ኣብ ቀፃሊ ንራኸብ ማለት እቲ ቀፃሊ ቪድዮ ዝኾነ ሕቶታት ተሃሊኩም ፀሓፉ ሌፍቲ ኮሜንታር ብዝተኸኣለኩም መጠን ከዓ ሳብስክራይብ ላይክ ሼር ኣብ ምግባር ከዓ ተሓባበሩና ኢኹም ኩሎም መሓዝትኩም ድዮን ኣዕሩኽትኩም ማለት እዩ እስካብ ኣብ ቀፃሊ ንራኸብ ማለት እዩ ቪድዮ ኩሉ ሰሰናይ የምንና ኢልኩም